ሰላም ተከታተልቲ ፍናን አብ ስፖርት ንሎም ዝተዳለወ ዕለታዊ ዜናታት ስፖርት ሒዘልኩም ቀሪብ ኣለኹ ክትከታተሉ ድማ ብክብሪ ይዕድም። ሎሚ ናይ ፕሪምየር ሊግ ግጥማ ዘካየደት ማንቸስተር ሲቲና ሜዳ ቦርማውዝ ተጓዒዛ 3-1 ዓወት ቀን ይዕዋም ሲቲ ትብዝሓለፈ እዋን ምስ ኣሰልጣኒ ኣፔፔ ጓርዲዮላ ተጓራፊጡ ዝነበረ ኣርጀንቲናዊ ኣጉሮ ብዘመዝገበን ክልተ ሾቶታት ከምኡ ድማ ሰሪን ብዘመዝገባ ሾትያ 3-1 ተዓዊታ እንኮ ሾቶ ቦርማውዝ ካብ ቅላዕ መቕፅዓት ዝተመዝገበት ኮይና እቲ ካብ ሊቨርፑል ብለቕሕ ተሰጋጊሩ ዝፃወት ዘሎ ሃሪ ዊልሰን ይመዝጊብዋ ተኸላኻሊ ቦርማውዝ ቻርል ዳንኤልስ ኣብ ፀወታ ብኸቢድ ተኸስዩ ኣብ መንጎ ፀወታ ናብ ሆስፒታል ተወሲዱ ኣገይሮ ሎሚ ብዘመዝገበን ሸቶታት ብሓፈሻ ከም ፕሮፌሽናል ኮይኑ ካብ ፃወት ምበል 400 ሸቱ ፀንቢልሎም ቤልጅማዊ ኣካፋል ኬቨን ዶብራይን ሎሚ ሓን ሸቶ ክንዲ ስለ ዝኸኣለ ቲዝቐልጠፈ ተፀዋታይ ኣብ ታሪክ ፕሪምየር ሊግ ዓዲ እንግሊዝ 50 ኳዓሳሱን ሸቶ ዝኾና ዘቐበለ ኮይኑ ሪከርድ ሒዙ እዚ ቤልጅማዊ ካብ 123 ግጥማት ናይ ፕሪምየር ሊግ እዩ 50 ንሸቶ ዝኾና ኳዓሳሱ ቐቢሉ ኣላ ውልዳት ሲቲ ካብ ክልል ልዳቱ ወፂኡ ኣብ ልዕሊ ኣጥቃዓይ ኳሎም ዊልሰን በደል ምፍፃሙ ብብጫ ካርድ ጥራይ ክሓልፈሉ ምኽኣሉ ዕድለኛ እዩ ዘቕፅረሉ ካብ ጁቬንቱስ ተሰጋገረ ጃ ካንሴሎ ኣብ መበል 91 ደቂቕ ንዋልከር ተኪኡ ኣብ ሜዳ ተራእዩ ነይሩ ኣብ ካልእ ድሒሩ ዝተኻይደ ፀወታ ቶተንሃም ኣብ ሜዳኣን ቅድሚ ደገፍታን ብኒውካስል ሓደ ባዶ ተሳዒራ እንኮ ሾቶ ኒውካስል ሓድሽ ተፃወታይ እታ ክለብ ጆሊንተን ኣብ መበል 27 ደቂቓ መዝጊብዋ ቶተንሃም ወላ ድኣ ንፀወታ ኣብ ትሕቲ ቁፅፅራ ተእትዎ ንተኸላኸልቲ ኒውካስል ሓሊፉ ሾቶ ዘመዝግብ ተፃወታይ ግን ኣይተረኽበን ኒውካስል ሎሚ ድሕሪ 215 ንፈለማ ግዜ ካብ ሜዳኣ ወፃኢ ኣንጻር ዓበይቲ 6 ክለባት እንግሊዝ ገጢማ ዓወታ መዝጊባላ ኣሰልጣኒ ቶተንሃም ፓቻቲኖ ኣሰልጣኒ ኮይኑ ስርሑ ካብ ዝጅምር መበል 500 ፀወቱ ሎሚ ነይሩ ዝቕፅል ፀወቱ ድማ ናብ መቀናቕንቱ ኣርሰናል ኣምሪሑ ናይ ደርቢ ፀወታ ዘካይዶ ክኸውን እዩ ኣብ ካልእ ፀወታ እውን እቲ ኣብ ዝሓለፈ እዋን ምስ ማንቸስተር ዩናይትድ ነጥቢ ዝተማቐለት ወልቭስ ካብ ትፅቢት ወፃኢ ኣብ ገዛእ ሜዳ ብበርለይ ሓደ ባዶ ተቐፂዓ መሲላ እኳ ቀሪባ እንተነበረት ኣብ መወዳእታ ተወሳኺ ደቂቓ ኣጥቃዓይ ራውል ኺሚነዝ ብዘመዝገባ ሸቶ ማዕረት ተፈላለያ ኣሽሊ ባርነስ ኣቐዲሙ ንበርለይ ዘመዝገበ ሸቶ ነይሩ ወልቭስ ኣብ ዘካየደቶ ናይ ፕሪምየር ሊግ ምስ ሌስተር ሲቲ ማንቸስተር ዩናይትድ ሎሚ ድማ ምስ በርለይ ኣብ ኩሉ ማዕረት ተፈላለያላ ወልቭስ ሎሚ ንመበል 10 ተኸታሊ ፀወታ ኣብ ሜዳ ዝገበረቶ ፀወታ ከይተሳዕረት ወፂያላ እንግሊዛዊት ክለብ ቶተንሃም ሆትስፐርስ ኣብ ሰሙኑ ዝተሪፉ ዘሎ መስኮት ምስጋር ፀወቲ ኩዕሶ እግሪ ኤሮጳ ኩዕሶ ጁቬንቱስ ንኣርጀንቲናዊ ፓብሎ ዲያባላ ምስ ዘይተሸጦ ወርሒ ጥሪ ናብ ሎንዶን ከተጉዕዞ መደብ ሒዛ ምህላዋ ሓደ ካብ ሓለፍቲ ቶተንሃም ዝኾነ ዳንኤል ሌቪ ኣፍሊጥሎም ቶተንሃም ኣብዚ ክራማት ንዲያባላ ንምምፃእ ዝገበረቶ ፈተነ ከም ዝፈሸላ ይዝከርም ዳንኤል ሌቪ ክለቡ ዝተመሓየሸ ገንዘብ ሒዛ ንዲያባላ ኣብ ጥሪ ናብ ቶተንሃም ከተምፆ ተቐሪባ ምህላዋ ይገልጽ እኳ እንተሃለወ ጁቬንቱስ ሕጂ ከይተሸጦ ግን ስጋኣት ከም ዘለዎ ገሊጹሎም ፒኤስጂ ንኔማር ምስ ትሸጦ ንዲያባላ ወይ ድማ ዊልፍረድ ዝሃ ከተሰጋግሮ መደብ ከም ዘለዎ ኣይዝሕበርም ቶተንሃም ኣብዚ ክራማት ወሰን ተፃወቲ ትንጓይኖ ዶምቤለ ከምኡውን ጆቫኒ ሎሶሎስዮ ምስኣ ከም ፀንበረት ይዝከርም እዛ ክለብ ኣብ ወርሒ ጥሪ ንዲባላ ምስ ተፈርሞ ዝያዳ ተወዳዳሪት ኮይና ክትቀርብ ተኽእሎ ኣሎም ዕጫ ግጥማት ሻምፒዮንስ ሊግ ኤሮጳ ምስ ኤሮጳ ሊግ ሓሙስ 29 ናሓሰ ኣብ ፈረንሳዊት ከተማ ሞናኮ ክወድቕ ምዃኑ ይፍለጥም ኣብዚ ዕጫ ሓንቲ ካብ እንግሊዛውያን ክለባት ኣብ ናይ ሞት ምድብ ከይበፅሓ ከም ዘይተርፍ ይግለጽ ኣሎም እዘን ምስ መዘነአን ጋንታት ዕጫ ተደልዲለን ዘለዋ ማንሲቲ ሊቨርፑል ቶተንሃም ቸልሲ ካብአን ዝያዳ ኣብ ናይ ሞት ምድብ ክበፅሓ ዝለዓለ ተኽእሎ ዘለዋ ቶተንሃም ሆትስፓርስ ኮይና ኣቕሪባላ ኣብዚ ናይ ምድብ ግጥም ክለባት ሓንቲ ሃገር ዘይራኸባ ምዃነን ይፍለጥ እዚ ስለ ዝኾነ ድማ ቶተንሃም ራብዓይ ደረጃ ኣብ ፕሪምየር ሊግ ስለዝሓዘት ምስተን ቻምፒዮን ናይ ሃገርን ዝኾና ክለባት ባርሴሎና ፒኤስጂ ባየር ሙኒክ ጁቬንቱስ ዘኒት ፒተርስበርግ ሓንቲ ካብዚአን ክበፅሓ እዩ እዘን እተን ሻምፒዮን ዝኾና ኮይነን ካልእ እውን ካብ ሪያል ማድሪድ ኣትለቲኮ ማድሪድ ቦርስያ ዶርትሞን ናፖሊ ኣያክስ ሻክታር ዶነስ በነፊካ ካብዚአን እውን ሓንቲ ክበፅሓ ይኽእል እዩ ከምኡውን ማንሲቲ ሊቨርፑል ቸልሲ ምስ ሪያል ማድሪድ ወይ ድማ ኢንተር ሚላን ኣርፒ ሌብዚ ክበፅሐ እንተኽእሎ ስለ ዘለዎ ዕጫ ዕለት 29 እንታይ ተኣምር ክረኣዩ ብኣጉ ኣቃልቦ ረኺብሎም
ዲንማርካ ዋሓላ ውልዳት ማንቸስተር ዩናይትድ ዝነበረ ፒተር ሽማይክል ድሕሪ ስዕረት ጋንቱ ብቁጥዐን ኣብ ትዊተር ኣምሪሑ መስኮት ምስጋር ተፃወቲ ክሳብ 2 መስከረም ጌና ክፉት እዩ ዘሎ ክብል ፅሑፍ ብምዝርጋሕ ነቶም ዝሓመቑ ተፃወቲ ክለቡ ክትሸጦም ዝፅዋዕ ሓሳብ ኣቕሪቦም። መስኮት ምስግጋር ተፃወቲ ኤሮጳ ክሳብ 2 መስከረም ክፉት ኮይኑ ናይ ዓዲ እንግሊዝ ግን በይኑ ቀዲሙ ከምዝዓፅወ ይዝከርም። ክለባት እንግሊዝ ክገዛእ ተፃወቲ ዘይኽእላ ኮይነን ክሸጣ ግን ይፍቀደን እዩ። ዩናይትድ መስኮት ምስጋር ተዓፂዋ ስለ ዘሎ ንደኻማ ዝሽፍኑ ተፃወቲ ከተፈርማ ይትኽእልን እያ። ሽማይክል ጌና መስኮት ምስግጋር ቀጻሊ ዘሎ ክብል ፀሓፎ ፅሑፍ እምበኣር ክሽየጡ ዝግብኦም ተፃወቲ ኣብ ክለብና ኣለዉ ንምባል ምዃኑ ይፍለጥም። ካልአይ ትሸቶ ፓላስ ክትምዝገብን ከላ ካብ እግሪ ኣካሃፋል ፓል ፖግባ ተመንጢላ ዝተመዝገበት ብምዃና ንፖግባ ዝነቕፉ እውን ሑዳት ኣይኮኑን። ፓላስ ትማሊ ድሕሪ 30 ዓመታት ንዩናይትድ ክትራት ዓዘይተዋሕጠሎም ደገፍቲ ዩናይትድ ንሓላፊ ዕድግታ ክለብ ኤድዋርድ ብከቢድ ይወቕስዎ ኣለዉ። ኢጣልያዊት ክለብ ጁቬንቱስ 3 ተፃወቲ ካብ ባርሴሎና ንምስግጋር ተዘራርብ ምህላዋ ቶቶ ስፖርት ሓቢራ ኣላ። ዩቬንቱስ ንሉዊስ ስዋረዝ፣ ኢቫን ራኬቲች ከምኡ ድማ ወዲ 19 ዓመት ባርሴሎና ቢ ጁዋን ሚሬንዳን ንምስግጋር ነቒላ ምህላዋ ዝሕበር ዘሎም። ዩቬንቱስ ኣብዚ መስርሕ ምስግጋር እዞም ተፃወቲ ንተኸላኻሊ ዳንኤል ሩጋን ምስ ኣካኣፋሊ ኣሚርቻን ምስ ተወሳኺ ገንዘብ ቀሪባ ኣላ። እዚ መስርሕ ምስግጋር ምዝሰልጥ ዩቬንቱስ ንሉዊስ ስዋረዝ ቦታ ንምሃብ ንማንዙኪችን ዲያባላን ከተፋንዎም ክትክእል እያ። ባርሴሎና ኣብ ሰዓት እዚ ሃማን ቀልባን ኣብ ምስግጋር ኔማር ምህላዊ ዝፍለጥ። ኔማር ክለቡ ሎሚ ኣብ ተካይዶ ናይ ሊጓን ፀወታ ክሰልፎ ዘኽእሎ ልምምድ ምክያዱ ኣሰልጣን ቱሸል ክሕብር እንከሎ እንተኾነ ግን ሓለፍቲ ጋንቱ ክሸጥዎ መደብ ስለ ዘለዎም ንምስላፉ ትእዛዝ ሓለፍቲ ይፅበ ምህላዊ ትማል ሓቢሩ ነይሩ። ሎሚ ድማ ሓለፍቲ ፒኤጂ ንኔማር ከምዘይስለፍ ሓቢሮም ስለ ዘለዉ ክሰድዎ ኣብ ስምምዕ በፂሖም ክኾኑ ከም ዝኽእሉ ለኢክብ ጠቒሳላ። እንተኾነ ግን ፒኤጂ ንኔማር ንባርሴሎና ድያ ትሸጠላ ዋላ ንሪያል ማድሪድ ንፁር ኣይኮነን። ኔማር ሎሚ ንሳልሳይ ተኸታሊ ፀወቱ እዩ ዝበኩር ዘሎም። ኣብ መበል 12 ደረጃ ዘላ ፒኤችጂ ሎሚ ክትዕወት ምዘይትኽእል ዝኸፍአ ደረጃ ኣብዚ ውሽጢ 7 ዓመታት ክትሕዝ ክትክእል እያ። ዋይን ሩንን ጉጅሉን 10 ፈረቓን ድሕሪ ምድራሮም ብሓባር ኣብ ናይት ክለብ ክዘናግዑ ምምሳዮም እቲ ምንጪ ዝያዳ ይጠቅስም። ሩኒ ጌና ኣብ ናይት ክለብ እንከሎ ንሓንቲ ክተናኽፋ ምጅማሩ እውን እዩ ዝግለጽ ዘሎም። ወዲ 33 ዓመት ሩኒ ንክለብ ደርቢ ከም ተፃዋታይን ኣሰልጣንን ከገልግል ኣብ ወርሒ ጥሪ ናብ ዓዲ እንግሊዝ ክምለስ ተሰማሚዒ ምህላው ዝፍለጥ ኮይኑ ዝእከይ ተግባራቱ ግን ነዚ ሓድሽ ምዕራፍ ኣብ ደርቢ ክግንፅሎ ዝሓስቦ ዘሎ ከይስእኖ ዘስግ እዩ። በዓልቲ ቤት ሩኒ ኮሊን ደቃ ሒዛ ካብ ኣሜሪካ ናብ ዓዲ እንግሊዝ ተመሊሳ ንምምፃእ ሩኒ ናብ ዓዲ እንግሊዝ ኣብ ተቃውምተሉ ዘላ ሰዓት እዚ ሕማቕ ዜና ወፂኡ ስለ ዘሎ ሩኒ ኣብ ሓዳሩ ሽግር ከስዕበሉ ከም ዝኽእል ክግለጽ ጀሚሩሎም። ኣብዝሓለፈ እዋን መስተሰቲ ምስ ገለ ደቂ ኣንስትዮ ክዘውር ተራእዩ ምስ ሰበይቱ ተጓራፊጡ ዝነበረ ዋይን ሩኒ ኣብ ድሓን ኩነታት ምምላሱን መስተ ከቋርፆ ብፃዕሪ ከም ዘሎን ገሊፁ ምንባር ይዝከርም። እንተኾነ ግን እዚ እንግሊዛዊ ሎሚ 5 ፈረቓን ወጋሕታ ብመስተ ተሰኒፉ እንከሎ ምስ ሓንቲ ስማ ዘይተፈልጠት ጓል ኣንስተይቲ ኣብ ሓደ ሆቴል ክኣቱ ስለ ዝተረእየ ሩኒ ኣብ እርጋኑ ኣኽፊኡ ክብላ ማዕከና ዜና ክገልፆ ርፊደን ኣለዋ። ሩኒ ኣብ ዝተፈላለየ እዋን ብመስተን ዙረትን ክሕመ መፅንሕ ዝፍለጥ ኮይኑ ኣዲ በዓልቲ ቤቱ ካብ እንግሊዝ ናብ ኣሜሪካ ምሪሓ ድሕሪ ጓላ ዝገብሮ ዘሎ ዙረት ደው ከብሎ ጠንቂቓቶ ምንባር ኣይዝከርን። ሩኒ ምስ ገለ ደቂ ጋንቱን 3 ደቂ ኣንስትዮን ኣብ ምዝንጋ ዓምሲኡ ኣብ መወዳእታ 5 ፈረቓን ወጋሕታ ነታ ሓንቲ ጓል ሒዝዋ ናብ ሆቴል ምእታውን ድሕሪ ዝተወሰነ ሰዓታት ካብቲ ሆቴል ክወፅእ ተራእዩሎም። ሩኒ ዋላ እኳ ቅርፂ ሰብነቱ ሰይሩ ብድንንድንን ናብ ታክሲ ምስታ ወይዘሪት ክስቀል እንተፈተነ ካብ ሃደንቲ ህቡባት ሰባት ፓፓራዞ ዝበሃሉ ሰብ ካሜራ ከምልጥ ግን ኣይከኣለን። ደገፍቲ ቸልሲ ነቲ ጠንጢንዎም ናብ ኣርሰናል ዝተፀንበረ ብራዚላዊ ተኸላኻሊ ዴቪድ ሉዊዝ ከም ተመን ከም ዝመሰልዎ ይዝከር። ትማሊ ድማ ኒጌግኡ ክፅበዩ ድሕሪ ምፅናሕ ኣብ ዝተፈላለየ ማስ ሜድያ ክፀርፍዎ ይረአዩ ኣለዉም። ገለ ካብኡ ተፃወቲ ቸልሲ ጫምኦም ክሰቕሉ ምዝደልዩ ናብ ኣርሰናል ይኸዶም። ተፃወቲ ኣርሰናል ድማ ዋንጫ ክዕወቱ ምዝደልዩ ናብ ቸልሲ ይመፁ ክብሉ ሉዊዝ ክዕወት ደልዩ ዘይኮነ ናብ ኣርሰናል ከይዱ ጫምኦ ክሰቅል እዩ ዘስምዕ ኣብ ትዊተር ክዝርግሑ ክኢሎም። ኣብቲ ስእሊ ተፃወቲ ኣርሰናል ዝነበሩ ኣሽሊ ኮል፣ ፋብሪጋስ፣ ጅሩድ ንቸልሲ ኣብ ዝተፀንበሩሉ እዋን ዝዓተርዎን ፅዋታት ሒዞም ክረኣዩ እንከለዉ ንዴቪድ ሉዊዝ ድማ ምስሊ ሓላ ውልዳት ቸልሲ ዝነበረ ፒተር ቸክ ናብ ኣርሰናል ዝተሰጋገረ ብሓባር ኣብታ ስእሊ ቕሚጦም ካብ ኩዕሶ እግሪ ጫማኦም ክሰቕሉ ናብ ኣርሰናል ከም ዘምርሑ ሓጪጮም። ح
هذا يود عصر تحمشت عمد فرنساوي أفتنا تيل انتاي تباهيلات تصوع تباهيلو مستحتة رونالدو يلوس لزملس إيكس وسيدو بحانتنات بخاب تفتنا خمس طرفة تفليتم زي أحمد نبيل استباهل قوتي تدحروز إيد فتنا ترقم قوت رونالدو مخانوس لزي فلوت يوم ممهراني إيكس يبوم نغيبل ونقرام ملسيه بلوم ها مشتا جيزي كو اخر تتصاوت على مناخين من شلمات بالون دور استقادوس و بورتغال او كريستيانو رونالدو ارجنتينا و ليونيل ميسي غوت ندا تباهلو بدغفتم كوصو علموت كوينو ميسي غوت نو رونالدو يغوت ابزبل كتع بزو حد دغفت وترو مستناها هاريوم بزي مخناتيم بارنبيل قد مكلت عامت ترغم اسمات انسسات صحاف مستباهله نتات ال رونالدو يلمليس وام نسو جيغا كمستو هبه لومي اب تويتر زرغي ممهرو قعس اغرس لزي تفلت جيغا تحاسيب لي صبون كلو خبسر ممهري تريف زبل زلام ازي زينا ز سمعت معكن زينا سبورت بيبلز تبهلت انترفيو كنت غبرو لنكلا نبيل نتا اب تويتر زلو طفس الطيل من صحف رونالدو جيغاز توه بده ما كزرغو حن كله اوشت 24 ساعات 15 حسابات لايك غبرو لو غيلم نسو اب انترفيو قد نكلت عامت نيروم تز غبر كو فتن انا عيب طعم غبيديوم بوانق فرنسا ترغم اسمات انسسات صحاف زبليم طيل افرنسا انتي كم تبهل زاي ذكركوان أمود أتان ممهراني كرد كتابة بنيرنيم رونالدو بتيل سلز مسل دماء بوتا ملس رونالدو كوفا بيلولوم ممهراني قن إكس يبوم نقبل مليسوم هزتا مهراني حانت كابحو تطاتو خالوون بسم أكافا لأرسنال موسعود أوزي الوقيت وايوم نبيل أبز غبرو انترفيو ممهراني كوعس أقرس لزي تفلت أبز فتنا تقدي عباليوم كمزا عين التريو فتنا مرسو جانقم غلا غلا تمهارو عبداش بوتا ملا أسمات زفكرو وانكلباتن تطقوتن كمزم الأوة غلا ممهران نيهاجر ناوني غلسيوم اللهم دو كمزا عين التماسال ملس زغانو فوكم ممهران ويد ما بعلوكم كومنت غبرز نبركم ابناي كومنت بوتا انت وقعكم نازط الله يكونن باركز غبركم تغطات التفنان اب سبورت لو مزبل نايت حسونا ازي نيرو اب قال بغالة حسوك سامر راهب سلام نعاهم